በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ነሐሴ 12 ወላዲተ አምላክ ልሳን ኩነኒ። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደሞ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ሎማዓንቲ 12 ነሐሴ ዕለት ወርሓዊ በዓል ቅዱስ ሚካኤል እዩ። በረኻትን ረድኤትን ናይ ቅዱስ ሚካኤል ምስ ኩላትና ይኹን አሜን። ሰላም ለከ መልአከ ኪዳኑ ወምክሩ ለእግዚአብሔር ልዑል ዘግሩም ገብሩ በረድኤትከ ረዋፂ ዘአሰረ ነፋስ አሰሩ ሶበ ላዕለየ እኩየ መከሩ ጉባኤ ጸርየ ሚካኤል ዝሩ። ትርጉም ድማ መልአከ ኪዳኑን ምኽሩን ንልዑል እግዚአብሔር ግሩም ዝኾንካ መልአኽ ንዓኻ ሰላም ይብል። ሚካኤል ሆይ ጸላእተይ ኣብ ልዕለይ ናይ ተንኰል ስርሖም ኣብ ዝኣሰሩሉ ጊዜ ካብ ናይ ንፋስ ፍጥነት ንላዕሊ ፈጢንካ ንዘሎ ናይ ጸላእተይ ጉባኤ በትኖ። በዚ ዕለት ድማ ቅዱስ ሚካኤል ንሶስና ካብ ኣፈ ረበናት ዘውፅኣሉ ሰዓት እዩ። ንዓና እውን ካብ ማእሰሪ ሓጢኣት ካብ ማእሰርቲ ሰይጣንን ብኸንፉ ጎልቢቡ ብቓል ኪዳኑ ዓቂቡ ከውፅአና ናይ እግዚአብሔር ኣምላኽና ሰናይ ፈቓዲ ይኹን አሜን። ጸሎትን በረኸትን ፈጣን ተራድኣነትን ናይ ቅዱስ ሚካኤል ሊቀ መላእክት ምስ ኩልና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ተአምር ናይ ቅዱስ ክቡር መልአኽ ሊቀ መላእክት ቅዱስ ሚካኤል ናይ ወርሒ ነሐሰ ብእሳት ዝተሰኣለ ምስጋናኡ ልዕሊ ባሕሪ ቅዱስንኡ ከም ነጎድጓድ ዝድምፁ ወትሩ ኣብ ቅድሚ ሰረገላ መፍርሒ ናይቲ ልዑል ዝቐውም እንዳሰገደ ከኣ ንኹሉ ትውልዲ ምሕረት ዝልምን ሓይሊ ጸሎቱ ካብ ደብዳቤ ሞት ይባልሃና አሜን። ካብ ገጽ እቶም ዝኸቡና ጸላእትና ከኣ የድሕነና። ብዝሒ ልማንኡ ነቶም ጽልሙታን እኩያት ኣጋንንቲ ኣጉናድ ሰራዊት ቤልሆር ይቁረጸልና። ንኹላትና ደቁ ከኣ ይብፅሓና። በታ ዓባይ መዓልቲ ከይንሓፍር ኢዱ ዘርጊሑ ይባርኸና። ካብ ሕጂ ክሳዕ ዘለዓለም ብኩሉ መዋእል ንኹሉ ትውልዲ ካብ ሲኦል ማዕበል ይባልሃና ንዘለዓለም አሜን። ኣብ ሓንቲ ሃገር ሓደ ክርስቲያናዊ ሰብኣይ ነበረ። እዚ ሰብኣይ እዚ ድማ ብርቱዕ ሕማም ደዌ ዝነበሮን ክልቲኡ ኣዒንቱ ከኣ ዕውራንን ነበራ። ከምዚ ኢሉ እንዳተሰቃየ ከሎ ከኣ ናይ ክቡር መልአኽ ቅዱስ ሚካኤል ሊቀ መላእክት በዓል በጽሐሞ። እቲ በዓል ከኣ 12 ሕዳር ነበረ። ንኹሎም ደቁን ቤተሰቡን ከምዚ በሎም፣ ንዑና ናብ ናይ ቅዱስ ሚካኤል ሊቀ መላእክት ቤተ ክርስቲያን እቲ ክቡር በዓሉ ቀሪቡ ስለ ዝኾነ በሎም። ኣብታ ሰማያዊት ኢየሩሳሌም ምስ ኩሎም ቅዱሳን ምእንቲ ክነብር ብሓጎስን ብደስታን ኣብ መኣዲ መርዓዊ ምእንቲ ክንሳፈፍ ካብ ጽዋዕ ህይወት ከኣ ክንሰቲ በሎም። በቲ ሽዑ ጊዜ ከኣ ነቲ ኣዒንቱ ዝዓወረ ሰብኣይ ወሰድዎ። መሪሖሞ ከኣ ናብ ናይ ቤት ቅዱስ ሚካኤል ቤተ ክርስቲያን ሊቀ መላእክት ናብቲ በዓሉ ኣብጽሕዎ። በታ ለይቲ እቲኣ ኣብ ቅድሚ ስእሊ ቅዱስ ሚካኤል ክጽልይ ሓደረ። ናይ ጎይታናን ኣምላኽናን ኢየሱስ ክርስቶስ ወንጌል ክንበብ ከሎ ከኣ ተንሲኡ ጠጠው ኢሉ ኣእዳው ዘርጊሑ ኣብ ቅድሚ እግዚአብሔር ብብዙሕ ብኻይን ብዓብይ ጋዓርን ንብዓትን ብዘይ ምቁራፅን ብዘይ ምቁዛም ከምዚ ኢሉ ጸለየ። ኦ ጎይታዬ ቅዱስ ሚካኤል ሊቀ መላእክት ንስኻ ኢኻ ኩሉ ጊዜ ምእንቲ ደቂ ሰባት ኢልካ ትልምንን ትተዓረቕን ካብ እግዚአብሔር ለሚንካ ምሕረት ተውርድን እሞ ሕጂ ከኣ ናባኻ ይጽልን ይልምንን ኣለኹ። ንስኻ ድማ ምእንታይ ናብ እግዚአብሔር ኣምላኽ ጸሊ ምእንቲ ብርሃን ክህበኒ ዓይነይ ንዓይንተይ ድማ ክሕውየለይ ንሱ ኩሉ ይከኣል እዩ። ኣቐዲሙ ስጋ ሰብ ለቢሱ ኣብ ምድሪ ክምህር ከሎ ብዙሕ ተኣምር ገይሩ እዩ። ብዙሓት ድውያን ፈዊሱ ምዉታን ኣተንሲኡ ኣዒንቲ ዕውራት ኣብሪሁ ነቲ ካብ ማህፀን ኣዲኡ ብዕውር ዝተወልደ ከኣ ብርሃን ሂብዎ። ሕጂ ከኣ ፍቓድካ ኮይኑ እንተለሚንካዮ ንእግዚአብሔር ኣምላኽካ ኣነስ እፈልጥ እየ። ካብዚ ደውየይ ከም ዝሓውን ዓይንተይ ከኣ ብርሃን ከም ዝርእን ሕጂ ከኣ እንተ ሓውየ ብፍስሓ ከኣ
ንገዛይ እንተተመሊሰ መብጻዓይ ይኣትወልካ ኣለኹ በብወርሑ ብዕለት 12 ተስካርካ ክገብር ንቤተ ክርስቲያን ከኣብ ኩሉ መዋዕል ህይወተይ ክለኣኽ ካብዛ ዓለም ብሞት ክሳዕ ዝፍለ ከዓ ከገልግለካ እየ። ከምዚ ምስ በለ ከዓ በታ ዕለት እቲኣ ኣብ ቤተ ክርስቲያን ናይ ቅዱስ ሚካኤል ኣብታ ቆይሙላ ዝጽልየላ ዝነበረ ቦታ ድቃስ መጺዎ ደቀሰ። ፍርቂ ለይቲ ምስ ኮነ ድማ ቅዱስ ሚካኤል ብርሃን ተወንዚፉ እንዳኣንበልበለ ናብኡ መጸ። ነታ ቤተ ክርስቲያን ድማ ብርሃን ተመልአት። ኣብ ልዕሊ ርእሱ ከዓ ተራእዩ ነቲ ሰብኣይ ከዓ ካብ ድቃሶ ተንስኦ። ቅዱስ ሚካኤል ሊቀ መላእክት ከዓ ከምዚ በሎ፣ እንሆ እግዚአብሔር ፈዊስካ ንዒንትኻ ከዓ ብርሃን ሂቡካ እዩ እሞ ግን ዝኣተኻዮ መብጻዓይ ትረስዕ በሎ። ከምዚ ኢሉ ድማ ኢዱ ዘርጊሑ ኣዒንቱ ዳሰሰሞ ካብ ኣዒንቱ ከዓ ከም ቅርፍቲ ዕንፀይቲ ዝመስል ወደቐ። ቀትሪ ምስ ኮነ ከዓ ኣዒንቱ ተኸፊተን ከምቲ ቅድም ዝርእዮ ዝነበረ ብርሃን ረኣየ። ብፍስሓን ሓጎስን ድማ ከዓ ንእግዚአብሔር ከዓ ኣመስገኖ። እቶም ኣብቲ ቤተ ክርስቲያን ተኣኪቦምን ዝነበሩ ህዝቢ ከዓ ነዚ ተኣምር እዚ ምስ ረኣዩ ንእግዚአብሔር ኣመስገንዎ። ንቅዱስ ሚካኤል ሊቀ መላእክት ከዓ ኣዕብይዎ። ነቲ ብባህሪኡ ምስጉን ዝኾነ እግዚአብሔር ከዓ ባረኽውን ኣመስገንዎን። እቲ ዝሓወየ ሰብ ከዓ ንቤተ ክርስቲያን ቅዱስ ሚካኤል ሊቀ መላእክት እንዳተላእኸ ክሳዕ ግዜ ዕረፍቱ ነበረ። ምስ ዓረፈ ከዓ ናብ መንግስቲ ሰማይ ብኣማላድነት ናይ ቅዱስ ሚካኤል ሊቀ መላእክት ኣተወ። ንዓና እውን ኩልና እውን ህዝበ ክርስቲያን ከዓ ካብ ናይ ሰይጣን ተቃራኒ ተጻራሪ ሓልወና ንዘላለም ዓለም አሜን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 12 ነሐሴ እዚ ዕለት ዝኽሩ በዓሉ ናይ ክቡር መልአክ ቅዱስ ሚካኤል ሊቀ መላእክት እዩ። በዚ ዕለት እዚ ድማ ንቅዱስ ቆስጠንጢኖስ ጻድቅ ኣብ ሃገረ ሮሜ ተረኣዮ። ንጸላእቱ ክስዕሮም ድማ ሓይሊ ሃቦ። መንግስቱ ከዓ ጸንዐት። ኣብያተ ጣዖታት ድማ ኣፍሪሱ ኣብያተ ክርስቲያን ሃነጸ። ብፍሉይ ክብሪ ከዓ ሰለሞ። ናይ ቤተ ክርስቲያን መምህራን ከዓ ከም ዝኣዘዙና ንግበር በዓሉ ናይ ቅዱስ ሚካኤል ሊቀ መላእክት በብወርሑ ኣብ 12 ኣማላድነቱ ንግበር ኢሉ ኣማላድነቱ ከዓ ምሳና ይሃሉ ለዓለም ዓለም አሜን አሜን። ሰላም ለከ መልአከ ኪዳኑ ወምክሩ ለእግዚአብሔር ልዑል ዘግርሞ ግብሩ በረድኤትከ ረወፄ ዝኣሰረከ ነፋስ ኣሰሩ ሶበላዕለየ እኩየ መከሩ ጉባኤ ጸርየ ሚካኤል ዝሩ አሜን። ረድኤትን በረኸትን ጸጋን ተራዳእትን ናይ ቅዱስ ሚካኤል አቦና ምስ ኩላትና ይውዓል አሜን። ነሐሴ 12 ዝኽበሩ ዓመታዊ ናይ ቅዱሳን በዓላት ታላቁ ወይ ከዓ ዓብይ ቅዱስ ቆስጠንጢኖስ ጻድቅ ንጉስ ወዲ ቅድስቲ ኢለኒ ቅዱስ ዕፀ መስቀል። ወርሓዊ በዓላት ድማ ቅዱስ ሚካኤል ሊቀ መላእክት፣ ቅዱስ ላሊበላ ጻድቅ ኢትዮጵያዊ ንጉስ፣ ቅዱስ ማቴዎስ ሐዋርያ፣ ቅዱስ ዲሜጥሮስ፣ ቅዱስ ዮሐንስ አፈ ወርቂ፣ ቅዱስ ቴዎድሮስ ምስራቃዊ ሰማዕት፣ ቅድስቲ ክርስቶስ ሰምራ፣ አቡነ ሳሙኤል ዘዋልድባ አሜን። በረኸትን ረድኤትን ናይ ኩሎም ቅዱሳና ምስ ኩላትና ይውዓል። ዝወደቐ ዝነጠበ ኩሉ ብኣፈ ቅዱሳን ትጓሃን መላእክቲ ተኣርመለይ ካብ ናበባ ዘውደቕክዎ አሜን ወአሜን ይበሉ ኩሎም መላእክቲ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ዘእስቶ መንሱት አላት ንነው በልሃንን ኩሉ ኩስ መዚያከ የት መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህልናቺ ወድንግል በስጋቺ እመእግዚአብሔር ጽባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም እንተ ጸጋ ምልዕተ ውዳሴ ምልዕተ ኩሉ ልዑል ምስሌኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ምኪ ዳንቺ አሜን አሜን ለይኩን